እዮም፣ ደቅኺ ተሰሊፎም እዮም ከድሕኑ ንዓኺ። ኣንታ ሓላል መሬት ባሕሪ ዝምነትኪ ወሪድክኒ ጀጋኑ እዮም፣ ደቅኺ ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም፣ ደቅኺ ተሰሊፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም፣ ደቅኺ ተሰሊፎም እዮም ከድሕኑ ንዓኺ። ኣረግልዕ ሳላ ዝተጻሕለ፣ ናብ ዓረር ሳላ ዝተዓረ፣ ጸሓይ እምቦል ሳላ ዝተወረ፣ ኣብ ዓመት በብ ሳላ ተዓስከረ፣ ወርቂ ኮይኑ፣ ወርቂ ኮይኑ፣ መጋር ሓዊ ዝሓለፈ ተፈተነ ብኹሉ ጎኑ ዝደልደለ ዓረ መንነቱ ዘመስከረ። ወይኖ፣ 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 ብሉጻት ደቂ ሓሊፎም፣ ብርሃን ገዲፎም። ወይኖ፣ ወይኖ፣ ኣንቲ ሓላል መሬት፣ ወይኖ፣ ወይኖ፣ ወላዲት ናጽነት፣ ወይኖ፣ ወይኖ፣ ዘበን ተመሊሱ፣ ወይኖ፣ ወይኖ፣ ሰቲት ተነስኒሱ። ወይኖ፣ ወይኖ። ነፈርቲ ንከላኸለሉ ጸረ ነፈርቲ ኣይነበረናን። ድፋዕ ምኹዓት፣ ዕንጨይቲ ቆሪጽካ ምድብዳብ። ንዕኡ ደርሕቕ፣ ንዕኡ ዝዳረግ ኣጽዋር ኣይነበረናን። ለይትን መዓልቲ ድፋዕ ምኹዓት። ን15,000 ገለ ዝግምገም ነይሩ ይኸውን። ናይ ቋራ ክሳብ ዝመጽእ ኣብ መገዲ ተቐቢልናዮ። ሕጂ ጀነራል ሓሰን ኣዛዚ ናይቲ ግንባር ንስክላ ይሓልፈና። ከዋሕ ዝኾኑ ተራትር እንዳሓዝካ ኔታ ኣባ እብራሂም ንማራት ክትከይድ፣ ካብኡ ተጠዊኻ ንዓራታት ንደንቦ ቤት ገጽካ ክትከይድ፣ እዚኦም ኣዝዮም ሰናናት፣ ኣዝዮም ምሳና ክዋጋእ ዘሊ ይምጻእ ብዘይ ቀልዓለም። ንሕና ሚሊታርና ዓጢቕና ምስ ምሉእ ዕጥቅና ምስ ምሉእ ብረትና ደው ኢልና ኢና ዘለና። ክመጸና ኸኣ ኣይክእልን እዩ፣ በየናይ መዓንጥኡ ክመጽእ? ኣብ ትሕቲ ፌስቡክ ኮይኑ እዩ ዘዕገርግር። ኣንታ ሎሚ ግዳ ወናኒ ስታሊን ኦርጋን፣ መድፍዕ 122 ናይ 130 ታንክ ተዓጂብካ ምእንቲ ገረገካ፣ ቀደም ኳ ነይደፈሩኻ ምስታ ከላሽንካ። ሰሚራ ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕ ስየ ብመርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ዓረብ ኣርጊፉ ሰምሃር ሓሊፉ ትዕቡ ለይቲ ጥፍኣት ጸላእቲ ትዕቡ ምሸት ተላዕለ ሓየል ባጽዕ ዝብልዋ ታሪኽ ኣለዋ። ባጽዕ ዝብልዋ ንስከ ተወቀስዋ ጎልጎል ሰሊና ትመስክር ስዋ ኣለዋ። ብዝሒ መዳፍዕ ምስ ሰናይ ታንኪ መራኽብ ኲናት ምስ ተለኣኣኺ ሓለዋ ባሕሪ ባሩድ ተፋኢ ድንን ከይበለ ሓዊ ዘራኢ ኢዱ ረኪቡ ሎምስ ወዲቑ እዝኑ ሳላ ጽንዓት ጀጋኑ ንብረትና ኮይኑ። ስላሎ ላሎ ላሎ ስላሎ ላሎ ስላሎ ላሎ ላሎ ስለለለ። ባጽዕ ስየ ብመርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕ ስየ ብመርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ሰሜናዊ ምብራቕ ሳሕል። ህዝባዊ ግንባር በቲ ኣብ 1978 ዝተፈጥረ ወተሃደራዊ ምዝንባል ካብ ኩሉ ሒዝዎ ዝነበረ ከተማታትን ገጠራትን ኣዝሊቑ፣ ካብ ፈለማ 1979 ኣትሒዙ ቀጻልነቱ ንምርግጋጽ፣ ደጀናቱ ንምክልኻል፣ ዝተናውሐ ቃልሲ ንምክያድ ከም ግንባር መሪጹ ን5 ዓመት መመላእታ ምስቲ ሰውራ ኤርትራ ንምጽናት ዝህንደድ ዝነበረ ሰራዊት ስርዓት ደርግ ኣብ ዘየቋርጽ ወተሃደራዊ ምርብራብን ረጽምን ዝተጸምደሉ ግንባር። ግንባር ሽዑ ካብ ከባቢ ሩባ ኣልጌን ታባ ትገብሩ ንየማን እዩ ሓይሉ ነይሩ። ምኽንያቱ ደጀና ኣብቲ ቅድሚት ስለ ዘሎ፣ መንገዲ ናይ ደጀና ከኣ ብኡ ንቓሩራ፣ ብኡ ናብዚ ክነንሳሕበሉ ንኽእል ንተብሕ ዝኸይድ ጽርግያ እውን ብኡ እዩ ዝሓልፍ። ናይ ዜሮ፣ ናይ ሰብር ቀጣይ ሕክምና፣ ኩሉ ታዕሊምና መሪሕነትና ዝነበሮ ደጀን ስለ ዝነበረ ፋሕን ሰብርቀጠን ነዚ ንምክልኻል ብጉሬቶን ወድጋንን ካብ ወድጋን ንምብራቕ ሓብትን መልሃተን ከባቢ ንምብራቕ ገጹ ተኣሳሲሩ ሓደ ግንባር ይፍጠር። ሰሜናዊ ምብራቕ ሳሕል ኣብ ዝተመስረተሉ እዋን እልቢ ዘይብሉ ዘመናዊ ዝተራቐቐ ኣጽዋር ዝዓጠቐ ህንዱድ ሽሾ ሰራዊት ደርግ በቲ ሓደ፣ ቁንጣሮ ግን ከኣ ጽንዓት፣ ዕላማን ካላሽንን ጥራይ ዝዕጥቁ ነብሱ ዝከላኸል ተጋዳላይ ድማ በቲ ካልእ፣ ብዕላማን ዕጥቅን ክልተ ፍጹም ዘይነጻጸሩ ሓይልታት ዝተጋጠሙሉ ግንባር። ግጥም ዳዊትን ጎልያድን፣ ግጥም ጻጸን ሓርማዝን። ጸላኢ 10 ብርጌዳት ነይረኖ። እዚ ግንባር እዚ ክንቐውም ከለና 10 ብርጌዳት ነይረኖ። ሸሞንተ ኣጋር ብርጌዳትን ክልተ ሜካናይዝድ ብርጌዳት ነይሮም። ካልእ ሻለቃታት፣ ተደረብቲ ሻለቃታት ናይ መዳፍዕ፣ ሻለቃታት ናይ ጸረ ነፈርቲ ወይ ረሻሽ፣ ሻለቃታት ናይ BM 21 ማለት እዩ። መጀመርያ ኣብቲ ግንባር ዝመጻሉ ጸላኢ ን15,000 ገለ ዝግምገም ነይሩ ክኸውን ይኽእል እዩ። እቲ ዓቕምታትና ግን ኩሉ ግዜ በቲ ወሲካ ወሲካ እቲ ናሃታታኦ ነበራ ካብ 4,000 እስካብ 5,000 ዝሓልፍ ዓቕሚ ምስ ክፍልታቱ ምስ ገለ መሊኡ ማለት እዩ ነይሩና። ጸላኢ ኣብ ዝተፈላለየ እዋን ውግእ ትገብረሉ ሽዑ ንሽዑ ነቲ ዘሎ ዓቕሙ ንምትካእ ወላ ሓንቲ ጸገማት የብሉን። ብዝኾነ ግን ከምዚ ሓደ ንሓሙሽተ ንሽዱሽተ ብዓቕሚ ሰብ ንዋግኦ። ጸላኢ 16 ኣምፊብያን ነይርዎ፣ ሸሞንተ BM ነይርዎ፣ ታንክታት ናይ 166 ነይርዎ፣ ግራድ ትብሎ ሰለስተ ነይርዎ፣ 82፣ 81፣ 49 ነይርዎ፣ 14.5 ሰለስተ ነይሩ፣ ዶሽካ 15፣ 122፣ 32፣ 85 መድፍዕ 23፣ 76፣ 26፣ ቢቴን ማለት እዩ፣ 12፣ 75 ትሽዓተ፣ 23 ረሻሽ 13። ሕጂ ሓደ ን100 ይኸውን እዩ። 66 ታንኪ ምስ ክልተ ታንኪ ናትና እንታይ ስለዚ ነተን ታንኪ ብምንታይ ትገጥሞ ነርኩም ዝበሃል ብመድፍዕ ቢተን 75። ዝያዳ እቲ ኣድማዒ ዝበሃል ብደረጃ ናይ ሓይልታት ከዓ ከም RPG። በዚአን ገርና ኢና ነተን እዚ ዘይበሃል ኣፅዋራት ናይ ፀላኢ ንምክቶ ነርና፣ ንማርኾ ነርና፣ ንስዕሮ ነርና ማለት እዩ። ሕጂ ናይ ብመገድና ክንረአ ከሎ ዶሽካታትን ሞርታራትን፣ ሞርታራት እውን ከም ድላይና ቡምባር ንኽበሉ ኣይኮነን። ስለዚ እቲ ኣፅዋር ናይ ሰራዊትናስ ኩሉ ግዜ እቲ ብሬንን እቲ ዶሽካታትን ንሱ እቲ ዝዓበየ ኣፅዋር ኢልና ኢና ክንዛረብ ንኽእል። ኣፅዋር ናይ ዝዓጠካ ኣይኮነን። እቲ ኣፅዋር ዝዓጠካ ኢኻ ተተኮሲ ትረኽበሉ ድዩ ኣሎ እምበር፣ ዋላ ኣርባዕተ 122 ሃሊና ንሓሙሽተ ቡምባ ጥራሕ እንድሕር ኣለዎን ሲ ትርጉም ዘለዎ ኣይኮነን። ጸላኢ ግን ከም ልቡ ዝተኩሰሉ እዋናት እዩ ነይሩ ማለት እዩ። ዕረፍቲ ዘይብሉ ማለት እዩ። ኣብ ሓንቲ ተኹሲ ውግእ መወጋሕታ ክጅምር ድሕር ኮይኑ ካብ 45 እስካዕ ሰዓት ትኾን ከምዚ ኣሂ እዩ እቲ ቡምባታት ዝዘንብ ነይሩ። ታባታትና ይንቀጥቅጥ እዩ ነይሩ። ታባታትና ሓዊ ይስተፍእ ነይሩ። ካብ ሰዓት 5 ክሳብ ሰዓት 6 ዝተደብደበ ኣፅዋር እቲ መሬት ክምስክሮ ክእል እዩ። ሕጂ ኣብኡ እንታይ ሓፂን ኣሎ እንታይ ካልእ ኣሎ ማለት እየ። ምክንያቱ ዝጠፍእ ዝበርስ ኣሰር ኣይኮነን። ከምኡ ዓይነት ደብዳብ ነቲ ጎቦ ዲኻ ከተፍርሶ፣ ነቲ ኣግራብ ዲኻ ከተዕኑ ትደሊ ዘለኻ፣ ዋላ ሰብ ኢኻ ከተጥፍእ ትደሊ ዘለኻ? ተጋዳላይ ነቲ ብመሬትን ሰማይን ንዕርድታቱን ኣኽራናት ሳሕልን ዘንቀጥቀጠ ከም ኣይሂ ዝዘንብ ዕረፍቲ ዘይነበሮ ደብዳብ ኣብ ነብሱ እናጸሓየ ብረሃጹ ደሙ ንምዕቃብ ዝርካበን ኣጽዋሩ ንምውሓስ ዕርድታቱ ንኸይድፈር ንሰማይ ጠቀስ ኣኽራናት ሳሕል ሰፍ ዘይብል ኣጉናድ ኣብ ዝባኑ ተሰኪሙ እናደየበን እናወረደን ለይትን መዓልትን ብዘይ እፎይታ ምስራሕ ድፋዓትን ሃለኽለኽን ኣካል ዕለታዊ ህይወቱ ገበሮ። ኣብቲ ግንባር ምስ መጣና እዛ ንብላ ዘለና ናይ ወርዒ ዝበሃል እቲ ቀዳምነት ክንገብሮ ዝግባእ ንሕና ድፋዓት ብቕልጡፍ ድፋዓት ለይትን መዓልቲ ድፋዕ ምኹዓት፣ ዕንጨይቲ ቆሪፅካ ምድብዳብ፣ ናይ ኣፅዋርና ኣውራዲ ብረታት ኣቢልና እተን ቦምባታትና ዘለዋና ከማን ከመይ እናዓቂብና ኣብኡ መዓላ ናይቲ ንደልዮ ዘለና ናይ ምባል ፅዑቕ ዝኾነ ናይ ስራሕ። ግንባር ሙሉእ ቀትርን ለይትን ኣብ ፅዑቕ ስራሕ እዩ። እንታይ ክገብር? ንነፈርቲ ንከላኸለሉ ፀረ ነፈርቲ ኣይነበረናን። ንሞርታራት ይኹን መዳፍዕ ናይ ፀላኢ ንከላኸለሉ ዝኾነ ንዕኡ ደርሕቕ፣ ንዕኡ ዝዳረግ ኣፅዋር ኣይነበረናን። እታ ሓንቲ መንገዲ ዕርድታትናን መዕቆቢታትናን ምስራሕ እዩ። ካብ ደብረ እመን ወሪድካ ጥግሕ ብምሉኡ ተራትሩ፣ ከምኡ ኢልካ ንማይ ጨው፣ ከምኡ ኢልካ ዝበረኸ ታባ ናይ ተክል ወፂኻ፣ ከምኡ ኢልካ ወሪድካ ታሕቲ ሰናናት ከዋሕ ዝኾኑ ተራትር እንዳሓዝካ ኔታ ኣባ እብራሂም ንማራት ክትከይድ፣ ካብኡ ተጠዊኻ ንዓራታት ንደንቦ ቤት ገጽካ ክትከይድ። እዚኦም ኣዝዮም ሰናናት፣ ኣዝዮም ሰናናት ድፋዓት እዮም። ንሓንቲ ጉድጓድ ክትኩዕት ማዕረ ኣፍራዛስ ይምለሰና ነይሩ። ተመሊሱ ንብጾትና እውን ደሃርሞም ነይሩ። በርከ ሕያለ ናቲ ቦታ። ግን ብዝኾነ ጢክ ክንብል፣ ጢክ ክንብል ከይተኳዕተ ኣይሓድርን እዩ። እቲ ናይ ድፋዓት ምስራሕ ኣብ ውድድር እዩ ኣትዩ። እዚ ናይ ሰሜናዊ ሳሕል ከም ዝረኣኻዮ ዳርጋ ተቐዲዱ። እንታይ እዩ? እንታይ ጭርሖ ነይሩ ሰብ? ብጉልበትካ ምዕቃብ ደምካ። ሰሜናዊ ምብራቕ ሳሕል ካብ መግዛእቲ ብኣልጌን ንሃፀይነት ኢሉ ዝኸይድ እናሃለዎ እንከሎ፣ ገለገለ እዋናት ግን እቲ ኣግራብ ካብ በዓል ኣግራዕ ተቖሪፁ ዝመፀሉ እዋናት እውን ኣሎ። ካብ ኣግራዕ እንድሕሪ ቁረፅ ኮይኑ መጀመርያ ዓላ ስለ ዝኾነ እቲ ገረብ ሕመረት ስለ ዘለዎ ንኽትቆርፆ ግደፍ ናይ ሰብ ጉልበት ጥራሕ ዘይኮነስ ናይ ፋስ ጉልበት እውን ዝፈታተን እዩ። ምኽንያቱ ፋስ ዝለዊ ዓይነት ገረብ ክትቆርፅ ሳብ ክንደይ ጉልበት ከም ዝሓትት ርዱእ እዩ። ድፋዓትና እውን ኣግራብ ካበይ እዮም ዝቑረፁ ነይሮም? ካብ ዝተፈላለዩ ቦታ፣ ካብ ኣግራዕ ይቑረፅ፣ ክሳብ በዓል ዛራ መፂኻ ቁረፅ፣ ብመካይን ገይሩ ካብ ሰዓትና ናይ 1 ሰዓት፣ ካብ ድፋዕና ናይ 1 ሰዓት ርሕቀት ኣብ ዘለዎ ቦታ ይራገፍ። ሽዑ መሰላ እንዳገበርካ ንድፋዕ ኣቱ። ኣፃድፍ ስለ ዝኾነ ነቲ ቦታ ሕጂ ዕንጨቲ ከጓርቱ ከለዉ ነቲ ቀጢን መንገዲ ሲ ብሰብ ኣብ ልዕሊ ሰብ ተረጊፁ በዓል ባንተ የርጋው ዝበሃል ነይሮምና። እሶም በጥ ኢሎም ኣጉናት ተሰኪምና ብልዕሊኦም ንሓልፍ ነይርና። ንፀድፊ ሲ ክከላኸሉልና ማዕረ ከምኡስ ብሰብ ጌርካ ረጊፅካ ትስገሮ ቦታ ነይሩ። ንኸም በዓል መግዛእቲ ዝኣመሰሉ ታባታት፣ ንኸም በዓል ሃፀይነት ዝኣመሰሉ ታባታት፣ ከምዚኦም ዓይነት ሕመረት ዘለዎም ናይ ዓላ ኣጉናት ተሰኪምካ ክትወፅኦ ሳዕ ክንደይ ፈታኒ ምዃኑ ኣብዚ መቸም ንዝኾነ ሰብ ርዱእ እዩ። ይትረፍ ቡምባታት ናይ መዳፍዕ ነፋሪት እውን ከም ዘይተድምዖ ገይሩ ንኽሰርሖ ካብ መዓልቲ መዓልቲ እናተዓራረየ ኣብ ድሕሪ ነፍሲ ወከፍ ኲናት ዘጋጠሙ ተመክሮታት ገምጊሙ ብማዕሪኡ ናይ ምትዕርራይ ስራሓት ከካይድ ኣብ ጽዑቕ ስራሕ እዩ ነይሩ። ከምዚ ዝኣመሰለ ስራሓት ስለ ዝሰርሕ ከኣ እዩ ነቲ ዋሕዱ ሸፊኑ፣ መስዋእቱ ኣውሒዱ፣ ንጸላኢ ክስዕር ዝኽእል ዝነበረ። ሰሜናዊ ምብራቕ ሳሕል ክትነብሮ መሪር እዩ፣ ከቢድ እዩ። መጀመርያ ዝመጽእ ናይ ክሊማ ጸገም እዩ። ሰሜናዊ ምብራቕ ሳሕል ሃሩር እዩ፣ ጸሓይ እዩ ኩሉ ግዜ። ኣንጻር ናይቲ ሃሩርን ጸሓይን ከኣ ኣብ ዝተወሰነ እዋን ዝመጹ ከበድቲ ዛሕሊ ከኣ ኣለዉ። ከቢድ ብረት ብቐጻሊ ንጸላኢ ስለ ዘይንድብድብ፣ ከቢድ ብረት ስለ ዘይነበረና፣ ጸላኢ ኣብ ክፉት ኣየር እዩ ዝነብር። ንሕና ኩሉ ግዜ ለይትን መዓልትን ጸላኢ ደብዳባት ስለ ዝገብር፣ ኩሉ ግዜ ኣብቲ ካናለታት፣ ኣብቲ ዝሰራሕካዮ ኣንደርግራውንድ ኢኻ ትዕቆብ። ኣብ ኣንደርግራውንድ ምዕቋብ ማለት ኣብ ሳሕል ከኣ ኣብቲ ከፋት ቦታታት ንሕሪ ኣብ በዓል ቆብሮት ንሕሪ 46፣ 47 ኣብ ትሩባ ኣሎ ኮይኑ፣ ኣብ ኣንደርግራውንድ ክትኣቱ ከለኻ ትሕቲ ልዕሊ 50 እዩ። 55 መጸልካ። እቲ ዝተወሰነ ኣታት ኣብ ላዕሊ ይሃሉ እምበር፣ መጋቦ፣ ቤት ጽሕፈታት፣ ሕክምና፣ ካልኦት ሓገዝቲ ዝበሃሉ ክፍልታት እውን ንባዕሎም ኣብቲ ሩባታት እዮም ዝነብሩ። እቲ ሩባታት ማለት ከኣ ጣንጡ ማለት እዩ። እቲ ሩባታት ማለት ከቢድ ሙቐት ማለት እዩ። ትርባታት ማለት ፍሉስ ማለት እዩ። ሕጂ ማዕረ ማዕረ እዚ ብናይ ሙቐት ዝፍጠር ረሸሽ ምባል ወይ ከዓ ድኻምካ ማዕረ ማዕረ እዚ ኣሎ። ሕጂ ነዚ ኩሉ ተፃዊርካ ሓዊ ኣጒድካ እንጌራ ክትስንክት፣ ለይቲ ተሲእካ ካልእ ዕለታዊ ስራሓት ክትሰርሕ፣ ነዚ ዝተሰንከተ መግቢ ኣጓዓዒዝካ ናብ ድፋዓት ከተምፅእ፣ እዚ ንባዕሉ ቀሊል ብድሆ ኣይኮነን። ቅርጺ መሬትን ክሊማን ሰሜናዊ ምብራቕ ሳሕል ምስቲ ኣዝዩ ድሩት መቑነን ዕለታዊ መነባብሮ፣ ዕረፍቲ ዘይነበሮ ተደጋጋሚ ወራራትን ድፋዓት ንምስራሕ ዝግበር ሃለኽለኽን ተደማሚሩ፣ ኣብ ልዕሊ እቲ ንኹሉ መሊኹ ዝጓዓዝ ዝነበረ ተጋዳላይ ዝፈጥሮ ጸቕጢ መዳርግቲ ኣይነበሮን። ሰሜናዊ ምብራቕ ሳሕል እንድሕር ርኢኻዮ፣ ኣኽራናት እዩ። ማይ ካብ ርሑቕ እዩ ዝመጽእ። ብውሑድ እብለካ ኣለኹ፣ ካብ ሰዓትን ፈረቓን ጀሪካን ተሰኪምካ ንድፋዕ ዝእተወሉ ቦታታት እውን ነይሩና እዩ። ሰዓትን ፈረቓን ጀሪካን ተሰኪምካ። ማይ እውን እርጋን ናይ ጀሪካናት ኣሎ። ፍርቂ ትበጽሕ እቲ ጀሪካን ገሊኡ። ገሊኡ ይጸድፈካ። ኣብኡ ዘሎ ስምዒታት ጸቕጢ እዚ ኢልካ ክትገልጾ ኣይትኽእልን። ሓንቲ ጀሪካን ክትኸስር ከለኻስ ብጣዕሚ ከቢድ ነገር እዩ። ገመል እንድሕር ጀሪካን ሒዙ ወዲቑ እሞ ምልእታ እታ ኣሃዱ ከሲራ ኣላ ማለት እዩ። ካልእ ማይ ትጽበዮ ነገር የለን። እሳ እያ እታ ማይ። ካብ ቀይሕ መሬት ንዓዲ ቆንጺ እንድሕር ክትከይድ ኮንካ፣ ካብ ቀይሕ መሬት ንበዓል ባዶ እኩብ ክትከይድ ተኾንካ፣ ካብ ቀይሕ መሬት ንመፈየጽ ክትድይብ ክትክእል እንድሕር ኮንካስ፣ ዳርጋ ከምዚ ረሃጽካ እናሰተኻ ስጋኻ እናበላዕኻ ማለት እዩ። ከምኡ እዩ እቲ ኣካይዳ። ረሃጽካ ትሰቲ፣ ስጋኻ ከኣ ትበልዕ። ኣብ ነፍሲ ወከፍ ጉዕዞኻስ ዝሓተካ ዋጋ እሱ እዩ። መተካእታ ከኣ ይብሉን። ምስኡ ጥሜት ኣሎ፣ ዕርቃን ኣሎ፣ ልዕሊ ኩሉ ከኣ ናይ ባህሪ ጸቕጢ። ካምሲ ንመጽእ፣ ኩሉ ሓመድ ተደፍዲፍካ ኩላኻ ክትሕጸብ ኣይትኽእልን። ከም ዘለኻዮ ትቕጽል ማለት እዩ። እዚ 5 ዓመት ናይ ሰሜናዊ ሳሕል ህይወትን መነባብሮን ክትሪኦ ከለኻ፣ ብክዳን ደረጃ ክትሪኦ ከለኻ፣ ዕርቃን፣ ከቢድ ዕርቃን፣ ከቢድ ናይ ጫማ ዝተለጋገበ ኩነታት። እቲ ንሕና ኣብቲ ህይወት ዝሓለፍናዮ፣ እቲ 5 ዓመት ጥራይ እዩ ዝረኣየ ሰብ። 5 ዓመት ንሕና ብክዳንና ኣይኮናን ተጋዲልናዮ። ብቆርበት ናይ ዝባንና ኢና ተጋዲልና ነው። ሓምሊ ርጅና ትኣሪ፣ ሓምሊ ገለ ማእለያ ዘይብሉ ሓምሊ፣ ቃርዒ ዶ ትኣሪ፣ እሾኽ ዘለዎ፣ ክትበልዖ ከማን እሾኽ ዝወግኣካ። ከም ሽግር ሕጂ ደኣ እዩ ኣብ ናጽነት ኮይኑ ደኣ ኢና ሽግር ዝነበረ እዋን ኢልና ንገልጾ ዘለና እምበር፣ ኣብቲ ቦታ ከለና እኳ ሽግር ኮይኑ ይስምዓና ነይሩ። ብርክታ ሽግር ኮይና ተሰምዐትና፣ ካብ ከባቢ ኣስመራ ንሳሕል ምስ ኣተና ጥራይ እዩ ተወዲኡ። ኣብቲ ካምፕ ናይ ሳሕል ምስ ኣተና፣ እቲ ህይወት ገጥ ኢሉ ተሰማሚዑና እዩ። ብዘይካ እቲ ናይ ውግእ ንጥፈታት፣ እቲ ካልእ ናይ ተዛማዲ ሰላም ንጥፈታት ዳርጋ ንሱ እዩ እቲ ዝዓበየ ውግእ ክበሃል ይከኣል እዩ። እሱ እቲ ዝዓበየ ውግእ ጌርና ንሕዞ ስለ ዝነበርና ኸኣ ብስነ ኣእምሮ ቅሩባት፣ ብኣካል ድልዱላት፣ ኣብ መወዳእታ ኸኣ እታ ሓንሳብ ትመጽእ ተኹሲ ብቐሊሉ ክትዕወተላ የኽእለና ነይሩ። ስስነይ ናህና መጥቃዕትታትን ካብኡ እዩ ዝብገስ። ኣብዚ ሕጂ ማለት ሓደ ኣርባዕተ ታንኪ ሒዝና ንዓና ዘሐጎሰና፣ ንዓና ንመቐይሮ ማለት ክሳይ ዝገበረና ግን 2000 ዝኸውን ቦምባ ናይ ታንኪ ረኺብና። 4000 ዝኸውን ከኣኒ ቦምባ ናይ 122 ረኺብና። ካብ ቀዳማይ ወራር፣ ካልኣይ ወራር መጺኡ፣ ሳልሳይ ወራር መጺኡ፣ ራብዓይ ወራር መጺኡ፣ ሓምሻይ ወራር መጺኡ፣ ሻድሻይ ወራር ብሰፊሑ እቲ ዝዓበየ ክሳራ ኣብ ልዕሊ ጸላኢ ዘውረድናሉ ሻድሻይ ወራር። ድሕሪኡ ከዓ ሰላሕታ እውን ብተመሳሳሊ መገዲ ብዙሕ ኣጎጥጎጥ ዝነበረ ውግኣት ስለ ዝነበረ፣ ወርሒ 7 ንሕና መጥቃዕቲ ገለ ጌርና፣ እቲ ክፋል ናይ ውቃው ዝበሃል ንጸጋም ጠርኒፍናያ ስለ ዝነበርና፣ ናብ ከባቢ ወድጋን፣ ውቃው ካብ ከባቢ ናይ ወድጋን ክሳብ ቋራ ኣብዚኣ እዩ ተጠርኒፉ ነይሩ። ድሕሪ ተበግሶ ወርሒ 1፣ ዕለት 1 ወርሒ 1 80፣ ድሕሪ ኣብ ወርሒ 7 83 ዝተወስደ ተበግሶታት፣ ጸላኢ ነቲ ውሑስ ናይ በይነይ ስልታዊ ቦታ እዩ ኢሉ ዝሓስቦ ዝነበረ ጎላጉል ሰሜናዊ ምብራቕ ሳሕል ናቱ ጥራይ ከም ዘይኮነ ኣረጋጊጹ እዩ። ምኽንያቱ እዚ ክልተ ተበግሶታት ዘረጋግጾ ነገር እንተነይሩ እንታይ እዩ? ህዝባዊ ሰራዊት ኣብ በረኽቲ ጎቦታት ጥራይ ዘይኮነ ኣብ ሰጣሕ ጎላጉል እውን ንጸላኢ ክስዕሮን ክድምስሶን ከም ዝኽእል ድሮ ኣሚቱ ነይሩ እዩ እሱ። ሚዛን ሓይሊ ናይ ጸላኢ ኣብ ምንቁልቋል ገጹ ከም ዘሎ፣ ዋላ ካብቲ ቅድሜና ዝረኣየና ዝነበረ ኣተሓሕዛ፣ ኩሉ ሰብ ምሸት ምሸት ወይ መዓልታዊ ሲ ብክሻፍኡ ርእዩ፣ እዚኤን ሲ ነዚኤን ሲ ዘይነጥቅዐን ዘይነጥቅዕ ዝብል ካብ ታሕቲ ሙሉእ መንፈስ ነይሩ። እቲ ተጋዳላይ ኣኼባ ብወርሒ ትገብረሉ ግዜ ንባዕሉ ስለምንታይ ዘይነጥቅዕ ዘይንግስመን ዝብለሉ ግዜ ነይሩ። እዚ ሕጂ ውህሉል ድምር ናይቲ መጽናዕትታት ትገብረሉ ከነጥቅዕ ከም ንኽእል፣ ዓቕሚ ከም ዘለና፣ ሓይሊ ከም ዘለና እቲ ኣሃታት በብዘለዎ ካብቲ ናይ ዋርድያ ንእሽተይ ጀሚርካ ክሳብ እቲ ዝዓበየ ጽፍሒ በብደረጅኡ ይቐርብ። ብመጠን ናቱ ሕጂ ነቲ ክትወስዶ ትኽእል ስጉምቲ የርእየካ። ንጸላኢና ሲ ጽቡቕ ጌርና ንፈልጦ። ኣብቲ ግንባር ዝግበር ምልዋእ ሲ በቲ ኣጋር ስለያታት ይኹን ብኻልእ መንገድታት ደሚርካ ደማሚርካ ክትሪኦ ከለኻ ሲ ንጸላኢና ሲ ካብቲ ንሱ ንባዕሉ ነታ ነብሱ ዝፈልጣ ሲ እቲ ስለያታት ወይ ከዓ እቲ ግንባር ብዛዕባ ጸላኢ ዝፈልጦ ይዓቢ ነይሩ። ውቃው እዚ ከም ድምር ናይቶም ኩሎም ተኻየዱ ውግኣት ኣዳኺምናያ ስለ ዝጸናሕና፣ ኣዳኺምናያ ስለ ዝነበርና፣ ውቃው ክድምሰስ ኣለዎ፣ ክንድምስሶ ንኽእል ኢና ኣብ ዝብል መደምደምታ በጺሕና ማለት እዩ። ሕጂ እንታይ ኢና ንብል ዘለና? ምቅያር ሓይሊ ሚዛን እመጽእ ኣሎ ኢና ንብል ዘለና ማለት እዩ። በዚ መሰረት ከዓ እቲ ውጥን ናይቲ መጥቃዕቲ ናይ ውቃው ጸዲቑ። በብጽፍሑ ካብ ዝተኣከበ ርጡብ ሓበሬታን ገምጋምን ካብ ዕለት 30 ጥሪ 1984 ክሳብ ዕለት 5 ለካቲት 1984 ኣብ ዝተኻየደ ርክብ ፖለቲካዊ ቤት ጽሕፈት ህዝባዊ ግንባር፣ እዚ ውቃው ህላዊኡ ዘብቅዓሉ ግዜ ከም ዝኣኸለ ዘበስር ውሳነ ኣሕለፈ። ኣብቲ እዋን እቲ ሰሜናዊ ምብራቕ ሳሕል ክንድምስሶ፣ እዚ ኣብዚ ዘሎ ጸላኢ ኣጽዋሩ ኣትሪፍና፣ ኣጽዋሩ ሰሊብና፣ እዚ ኣብዚ ዘሎ ዓቕሚ ናይ ሰብና ንሕና ንዑ ኣብ ካሊእ ቦታታት ክንጥቀመሉ እዋኑ ኣኺሉ፣ ዓቕሙ ናይቲ ሰራዊት፣ ናይቲ ኣጽዋር። እሞ እዚ ውቃው ክድምሰስ እዩ። እታ ውጥን ከዓ እዚኣ እያ። ንሕና ኣይኮናን ኣውፂእናያ እቲ ውጥን፣ ውጥን ብላዕሊ እዩ ወፂኡ ማለት እዩ። እታ ካርታ ግን ኣሃታትና በየን ክኣትዋ ምዃነን፣ እቲ ውግእ በየን ክጅመር እዩ፣ እንታይ ተሓሲቡ ኩሉ ቀሪቡና ርእይቶኹም ተባሂልና ተሓቲትና። እቲ መዓስከር ብ1000 ዝበጽሑ ወተሃደራትን ትሽዓተ ድሩዓት መካይንን ክልተ ዙ 23 ይሕሎ ነበረ። 23 ሓደ 14.5 ሒዙ ኣብ ካርታ ጥቕሲ 46.188 ምህላው እዩ ዝፍለጥ። ቅድሚ ዕለተ መጥቃዕቲ ኣብቲ ግንባር ዝነበሩ ዝምልከቶም ላዕለዎት ሓለፍቲ ዝርዝር መደባትን ዕላማን ዝምልከት ኣኼባታት ተኻየደ። እተን ኣብዚ ግንባር ዘለዋ 23 ናይ ሰንሰለት፣ 21 ከዓ ናይ ኣምፊብያናት። ሎሚ ምሸት ካብዚ ቦታ ተበጊስና ኣብቲ ጥቓ ጸላኢ ነድልየሉን ዋላ ናይ መወዳእታ ናይ 0 ሰዓት ንወስደሉ ንበጽሕ ክንብገስ ኢና ማለት እዩ። ኣብ ድሮ እቲ ዕለት ንነፍሲ ወከፍ ኣብቲ ኲናት ዝሳተፋ ኣሃዱታት ምድምሳስ እዚ ውቃው ዘበስር መግለጺ ኣብ ዝተዋህበሉ እዋን ተጋዳላይ ብዕልልታን ጣቕዒትን ተቐበሎ። ኣብ ጠልጠል መዛግብ ኩሉ ጎንታታ እስከ ሱቅ ምትብል ወትሩ ተቋጢታ ቅርማሕማሕ ሰማዕት ዘሪጋ ጽናታ ናይ ተዳሎ መጥቕቲ ኣለበት ዞታ። ጉዳዩን ተቐብለ ብየማናይ ወገን ሓለዋ ክፍውፍዩ ደጀርን በደንደን ጽናቱ ዘርጊው ኣብ ሓደ ኣከባን ብዘይ ገለ ቅስራን ንኹለን ኣከቐን። ተረት ዝወፀ ውጥን ናይ መጥቃዕቲ ካብ መልሃተ ናብ ስርሒት ተበጊስና ማለት እዩ። እዚ እቲ በጋግሳ ናታይ ነይሩ፣ እቲ ብርጌድ ብምሉእ እዩ ዳርጋ ተሰሪዑ፣ እቲ ሰለስቲኡ ቦጦሎንታት። ንሕና ብቐርንን ብጭዕንድርን ብምብራቕ መእተዊ ጌርና ክንኣቱ ከም ዘለና ተገይሩ። ሰዓት 9 ከባቢ ተበጊስና፣ ኣዝዮም ሓያላት ዝኾኑ ናይ ስለያ ኣባላት ነይሮምና። ነታ ጉናይ ጸላኢ ዳርጋ ብዚግዛግ ሓሊፍናያ ማለት እዩ። ታርጌትና ኒያላ እዩ። ሕጂ ኣብ ኒያላን ከባቢኡን ዘሎ ቦታት እዘን ክልተ ሓይልን እየን ዝኣትዎ ኣብኡ። እታ ሓንቲ ሓይሊ ናይ ካድር ከኣ ምሳና ኣላ። ሕጂ እዚአን ክኣትዋ ከለዋ ሕጂ እዚ ብምሉእ ዝብለካ ዘለኹ ኣፅዋር እቲ ቀንዲ ማዓስከር ናይ ፀላኢ መበገሲ ዝኾኖ ኣብኡ እዩ ዘሎ። ከባቢ 13 ታንክታት ሰሪዕና ማለት እዩ። በቦታና ፈሊጥና ምስቶም ኣሃታት ወፂና እውን መእተዊና ርኢና። ክፍሊ ሃንደሳ ነቲ ዝነበረ ሰለስተ መስመር ናይ ፀላኢ ፈንጂ ነዚ ኩሉ ፀሪጉ ብዘይ ዝኾነ ጉድኣት ናብቲ ቦታ ከም ዝኣቲ ገይሩና እዩ። ሕጂ እቲ መፅናዕቲ ኣዝዩ ደቂቕ እዩ ነይሩ። ደቂቕ እሞ ኣብቲ ጎልጎልቲ ሲ ከመይ ጌርካ ብደይ ኮምፓስ ሲ ነዚ ኩሉ ቦታታት እሞ ብፀልማት ከም ልክዕ ከምዚ ኣፃብዕቲ የእዳዎም ከምኡ ፈሊጦም እዮም መሪሖሞም ኣትዮም ነቲ ሰራዊት። ብፍላይ በዓል ዓበ እታ እንዳ 23 ሲ ዓበ ድሓዛ ጉጅለ እያ የእትይዋ ነይሩ። ገሪምዎም እዩ ናይ ብልሒ ናይቲ ወዲ ከመይ ገይሩ ሲ ትኽ ኣቢሉ ኣብተን ደቂሶም ነበሩ ኣብተን ታንክታት ኣእትይዎ። እቶም ስለያን እቲ ዝተገብረ መፅናዕትን ክዝክሮ ከለኹ ፀልማት ሰዓት 7 ኢና ተበጊስና ካብ መልሃተ። ሰዓት 7 ተበጊስና ሰዓት 1 ርብዒ ጎደል ኣብቲ ናይ መልቀቂ ቦታና ኢና ከባቢ ኣጉየት በፂሕና። ፀልማት እዩ ማለት ወርሒ ነይራ ግን ፀልማት እዩ ምሸት እዩ ማለት እዩ። ኣብ ልክዕ ሰዓታ ኣብታ ቦታ ኣብፂሕዎ ማለት እዩ። እታ ተባህለት ሰዓት ከዓ እኒሀትለ እዚአን እዘን ዕሸሽ ገዛውቲ ገለመለ እዚ መምርያ ንሄለኩም ተባሂሉ ታካ ኣትዮም ሃንደበትነት ንፀላኢ ማለት እዩ። እቲ ናይ ፀላኢ ዓቕሚ፣ እቲ ናይ ፀላኢ ኣተሓሕዛ፣ እቲ ናይ ፀላኢ ዝተፀንዐ ኣፅዋር፣ እቲ ናይ ፀላኢ ኩሉ ነገሩ ዝተፀንዐ ዝኾነ ለውጢ ዘይብሉ ከም ዘለዎ ይፀንሕ። ሰዓት 1 ልክዕ ዝከረኒ ተኹሲ ክንጅምርን እቲ ገዛውቲ ክቃፀልን እቲ ዝነበረ ዕግርግር ክኣትዎን ሓንቲ እያ ኮይና ኣይፀናሕና። ነቲ ማዓስከር ተቆፃፂርናዮ። እቲ ኣብቲ ማእኸል ዝነበረ ቦምባታት ናይ ኤምዳድ ናተን ኩሉ ኩሉ ምስቲ ገዛውቲ ዳርጋ እታ ኣጉየሲ ኣብ ዓባይ ዳሜራ እያ ተቐይራ ማለት እዩ። ፀላኢ ብቕድሚት እንዳተፀበየና ብጎኒ ብድሕሪት ኢና ኣቲና። ኣብኡ ግዜ የጥፋእናን ማለት እዩ። ቀልጢፍና እቲ ንዓና ዝተዋሃበ ቦታ ተቆፃፂርናዮ። ኣብዚ ብዙሕ ዘጋጠመና ናይ ፀላኢ ተቃውሞ ኣይነበረን። ቀልጢፍና ኢና ሃደሽደሽ ቢልናዮ። ታንክታት ዘለዋ፣ ከቢድ ብረት ዘለዎ፣ መካይን ዘለዎ ድሩዓት ተባሂሉ ዝጥቀስ ዘሎ ቦታት ኣብ ትሕቲ ምቁፅፃርና ኣእቲናዮ። እቲ ቡምባታት ናይ ፀላኢ ዋላ ሓንቲ ኣይተኸፍተን ከማን ፀኒሕና። ናይ ምድላው ናይ ኩናት ኣየብለንን፣ ኣይፈለጥኦን ነይረን። ንሕና ኢና ዝያዳ ነቲ ኩሉ ዓብላልትነት ነይሩና። ኩሉ ምድላዋት ኦልሬዲ ተወዲኡ ስለ ዝነበረ፣ ዳርጋ ንነፍሲ ወከፍ ሓይልስ ነቲ ቀቅድሚአን ኣፅኒዐንኦ ዝነበራ ዝፈልጦ ቦታታት ከም ዘጥቅዓ እዩ ተገይሩ። ብዙሕ ዝዓንቀፈና ነገር እውን ኣይነበረን። ንፀላኢ ካብቶም ወሰንቲ ዝበሃሉ ድፋዓት ፀራሪግና ናብቲ ድሕሪ ድፋዕ ዘሎ ጎላጉል በታቲንና ኢና ብልክዕ። ሕጂ በታቲንናያ ስለ ዝነበርና ንሕና ንምቕፃል ንምውጋእ ዝኾነ ይኹን ፀገም ኣይነበረናን። ቦጠለኒ ናህና ሓንቲ ሓይሊ ቁርብ ዝደንጎየት ነይራ ኣብቲ መጥቃዕቲ ኣትያ፣ ግን ቁርብ ተሪርዋ ስለ ዝነበረ ቁርብ ምድንጓያት ኣርእያ። እተን ክልተ ሓይሊን ዋላ እተን ገለ ጋንታታት ካብቲ ሓይሊ እውን ፅቡቅ እየን ዝግስግሳ ነይረን። ኣብ መወዳእታ እውን እታ ኣሃዱ፣ ኩሉ እቲ ነገር ቀዳማይ ድፋዓት ወዲኣ ናብ ካልኣይ ድፋዕ፣ ሳልሳይ ድፋዕ እናተሰጋገረት ኩለን ክተኣሳሰራ ክኢለን። ብለይቲ ትገብሮ ውግእ ኩሉ ግዜ ከምቲ ዝድለ ኣይኸይድን እዩ። ካሊእ ንሕና ኣብቲ ቀዳማይቲ መጥቃዕቲ ኣብቲ ሕምብርቲ ናይቲ ፀላኢ ኣቴና ኢና መጀመርያ ውግእ ኣቢልና ድፋዓት ከየፍረስና ከለና። ፀላኢ ሕጂ ኣብ ከምዚ ዝመስል ኩሉ ግዜ ናይ ህላወ ሕቶ ስለ ዝኾነ፣ ነቲ ዝነበረ ናይ ሪዘርቭ ኣሃዱታቱ ድዩ፣ ናይ ክፍልታቱ ድዩ፣ ናይ ካልእ ድዩ፣ ምስ ናይ ለይቲ ውግእ እቲ ብድፋዓት ከገስግስ ዝኽእል ከምቲ ዝድለ ስለ ዘይገስግስ ከምቲ ዝድለ ክንከይድ ኣይከኣልናን። ብናይ ውሽጥና፣ ኣብ ውሽጥና ዝነበረ ምውህሃድ ጉድለት ግን ፀላኢ ክምዝምዞ ዝኽእል ኩነታት ናይ ንጎ ተፈጢሩ። ኩሉ ኩነታት ምስ ረኣዮ ናይ ምትእስሳርና፣ ካልእ ኣብ ኣካይዳና፣ ኣብ ምዕባለ ናይ ኣሰጓጉማና ንኣሽቱ ፍልልያት ስለ ዝነበሩ፣ ነዞም ፍልልያት እዚኦም መዝሚዙ እቲ እዚ ፀረ መጥቃዕቲ ብዘለዎ ታንክታት ጎልጎል ዝተሓወሶ መሬት ስለ ዝኾነ፣ በቲ ገፋሕቲ ጎልጎል እንዳገበርካ እንዳተጠወኻ ነተን ኣሃዱታት ከም ዘይስጉማን ከም ዘይወፃን ንምግባር፣ ብዓብዩ ነቲ ኣብ ኣውገት ዘሎ፣ ካብኡ ሓሊፉ ተሪፉ ከዓ እቲ ፀጋም ናይ ኣውገት ናይ 23 ዘሎ ብርጌድ ኣርባዕተ፣ ካብኡ ከምአን ካብኡ እንዳቐፀለ ነተን ካልኦት ኣሃዱታት እንዳተዓፀፈ ንኸፍርሰና ወጢኑ። ካብ ሰዓት 3፣ ሰዓት 4 ጸላኢ ሕጂ በብቑሩብ ብድሕሪት፣ ታንክታት ረሻሽ እናጠወየ ገለገለ ምንቅስቓሳት ክገብር ፈቲኑ። ኣብ መወዳእታ እናበርሀ ምስ መጸ መሬቱ ነተን ብሸነኽ የማን ዝነበረት ሓይሊ ናህና መጥቃዕቲ ከፊትላ። ሕጂ ነታ ብየማን ዝነበረት ሓይሊ ናባና ገጻ ብቁሩብ ናብተን ሸነኽ ጸጋም ዝነበረ ኣሃዱታት እንዳሰሓበት ነዚ ገጻ ክትመጽእ፣ ምኽንያቱ ምስተን ካልኦት ቦጥሎንታት ተኣሳሲርና ክንጥወ ስለ ዘለና። እቲ ኩነታት እናተቓየረ መጺኡ። ንሳቶም ናብ ሓደ ወገን፣ ናብ ሓደ፣ ንሰሜን ገጾም እንዳተዋግኡ ከለዉ፣ እተን ታንክታትን ረሻሽን ተጠውየን ብድሕቆም ክሃርሞም ብጀመራ፣ ከዝልቑ ተገዲዶም። ሰዓት 8 ከባቢ ምስ ኮነ፣ በታ ዝመጻኻያ ተመለስ ትበሃል። ሕጂ ንሪኤን ኣለና፣ ነተን ታንክታት ኣብቲ ካናላ ኣትየን፣ ክመላለሳ፣ ድሓር ብድሕሪት ተኹሲ ጀሚራ ናባና። ሰብ በብኣሃዱኡ ተሰሪዑ ክወጽእ ምስ ጀመረ፣ እቲ ጸላኢ ዝረኸቦ ኣጋጣሚ ተጠቒሙ ክዘራርገና ይፈትዩ። ኣብዚ እታ ቆራር ረሻሽ ዝጸዓነት እያ ትመጽእ፣ ከተርክበካ እንተኾይና ንቕድሚት ክትከይድ ስለ ዘለዋ፣ ትጎዪ ኣብቲ ንቕድሚት ገጻ ትኸደሉ ዘላ ሰዓት፣ ንሳ ቅድሚኣ ትኸይድ። መዓኮራ ጠውያ ክትኩስ ክትደሊ ከላ፣ ንሳ መሬት ትሕዝ ማለት እዩ። ስዒልና ንጎይ፣ እግርና ዝሃበና ጥራይ ኢና ንጎይ። ኣይረኣየካን እዩ፣ ጎልጎል እዩ። እቲ ቦታ ይረኣይ፣ ሓውሓው ድብል ጥራይ እቲ ጸሓይ። ገጥ ኣቢልካ ክትኩስ ምፍታን፣ ኣርቢጂታትና እውን ድልዋት ኮይኖም ክትኩሱን ግብረ መልስን ክህቡ ምፍታኖም፣ ነዘን ረሻሽ ከይተፈረ ጠጠው ከብለን ክኢሉ እዩ። እምበር፣ በቲ ባይታን ዕድልን ረኺብዎ ነበረ ጸላኢ፣ እንታይ ንኹልና ረጋጊጹናን፣ እተን ረሻሽ እውን ሞራልን ሓቦን ነይርዎ ተዝኸውን ጸላኢ፣ ግስጋሲኡ ብግቡእ ወዲሙን ክኸይድ እንተዝፍትን ጸላኢ፣ ረጋጊጹናን እቲ ዝድለ ኣገባብ እንተዝጥቀምሲ፣ ኩልና መጥፋእና። እቲ ምረት ናይታ ረሻሽ ጽዒና ዝነበረት ኦራልን ተን ታንክታትን ዘይኮነ፣ እቲ ግዜ እውን ሰዓቱ ሓልዩ ይመጽእ ስለ ዝነበረ፣ እናቐተረ፣ ረመጽ ብታሕቲ፣ ረመጽ ብላዕሊ፣ እቲ ዝኸፍአ ነገሩ፣ ኣብ ምውጻእ ናይቶም ውጉኣት ምስ ባህሪ ዝነበረ ጥምጥም። ማይ ሳዋ፣ በቲ ታዕሊም፣ በቲ ሸቕሊ፣ ናይ ጉልበት፣ ናይ ሓይሊ፣ ናይ ኣእምሮ፣ ናይ ዓቕሊ፣ ተደሚርዎ ሓያል ጸሓይ ምስ ሃጠመ ደሃይ ምስ ተደምጸ ማይ ማይ፣ ንዓኻ ደሊ ማይ ሳዋ። ከናፍረይ ከተተርክስ፣ ጎረሮይ ከተረስርስ፣ ድኻመይ ክትፍውስ፣ ሓይለይ ክትመልስ። ብርግጽ፣ ኣብ ውሽጢ ኣቲኻ ትሰርጽ፣ ኣይትነፍሕ ኣይትቐርጽ። ሽዑ እየ ዝምለስ ናብ ልበይ፣ ዝምለስ ናብ ቀልበይ። ዝጥምት ቅድመይ ድሕረይ፣ የማነይ ጸጋመይ፣ ልዕለይ ትሕተይ። እወ ሽዑ እየ ዝርኢ፣ ሽዑ እየ ዝሰምዕ፣ ሽዑ እየ ዝድህስስ፣ ሽዑ እየ ዝቐንዕ። ኣትየ ወጽየ ከይደ መጽየ፣ ወጊሓ ክሳብ ትዓርብ፣ ሃምቦቕ ጨብረቕ፣ ኣኺልኒ ምሳኻ ትርብርብ። ንዓኻ ዝትክእ የለን ኣማራጺ፣ ሓደን ሓደን ኢኻ እንኮ ተመራጺ፣ ክንዲ ጸባ ኢኻ ክንዲ ስዋ፣ የመስግነካ ንዓኻ ማይ ሳዋ። ማይ ሳዋ። ኢንፍጅን ኢኻ ነዛ ሃገር ህላዋ፣ ብመትኒ ተስርጽ ናይ ሓርበኛታት ጽዋ፣ ኣለኹ ትብል ንዕቃባ ሓለዋ፣ ኣብ ክቢ ትዕስል ትሰብር ጽምዋ። ሃገር ንኽትቅጽል ንሱ ዝፍታዋ፣ ምሒልካ ተጽንዕ ናይ ስዉእ ለበዋ፣ መጉስዕ ትመልስ ፈጣር ሃውሃዋ። ንዓኻ፣ ንዓኻ ዝጠዓመ ብኣኻ ዝሓለፈ፣ ንኹሉ ይሰግሮ ሓንቲ ከየትረፈ። እቲ ከልቢ እናሻዕ ክጽለል፣ ተታዕኒኑ ሓልፍ ወዮ ኳዕናን ገመል። ሳላኻ ማይ ሳዋ። ምስ ደም ትሕወስ ትበጽሕ ናብ ዋህዮ፣ ኒሕ ትፈጥር ከተሳልጥ ዕዮ፣ ትመላለስ ናብ ልብን ኩሊትን፣ ተዋሳውስ ጭዋዳን ጅማትን። ስርዓተ ኣእምሮ ንምህዞን ብልሓትን፣ ስንቂ ትኸውን ንመኸተን ልምዓትን፣ ሃገር ደው ክትብል ጊሓትን ምሸትን። ትፍልፍል ትዛሪ ለይትን መዓልትን፣ ሓለዋ ትቕጽል ዙረትን ዑደትን፣ ሕመረት ኢኻ ኣብነትን ትእምርትን። ማይ ሳዋ። ተሰጋግር ሃገር ንወለዶታትን መጻእትን፣ ዕውትን ሽልምትን ምዕብልትን ስምርትን፣ ርህውትን ጽግውትን፣ ውሽጥን ምድር ቤትን፣ ትኽታኽ ምህርታ ቆፋፍን ዓይበትን፣ ቁሊሕ ዘይትብል ልማኖን ምጽዋትን። ማይ ሳዋ ሓይልን ጽንዓትን፣ ደፋኢኻ ንዓወትን ቅድሚትን፣ ንጉዕዞ ትኸውን ሞራልን ንዋትን፣ ንፈራሕ ተዕጥቖ ሓቦን ንያትን፣ ትጽየኖ ትዕቢትን ትምክሕትን፣ ስለ ዝኾነ ፋይድኡ ውድቀትን ውርደትን። ማይ ሳዋ፣ ማይ ሳዋ ሃገርን ልእላውነትን፣ ስንቂ ህይወት ኢኻ ተመኩሮን ትምህርትን፣ ሓላፍነት ተሰክም ኣርዑትን ነዊትን፣ ተወፍር ተዋፍር ናብ መኸተን ልምዓትን፣ ኣብ ጽላል ፈጣሪ ንኹሉ ተካውን። ኣታ ሓላል መሬት ባሕሪ ዝቕናጥኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣታ ሓላል መሬት ባሕሪ ዝቕናጥኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናጥኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናጥኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣረግልዕ ሳላ ዝተጻሕለ፣ ናብ ዓረብ ሳላ ዝጸዓረ፣ ጸሓይ እምበል ሳላ ዝጸወረ፣ ኣብ ዓመት በብ ሳላ ዝዓከረ፣ ወርቂ ኮይኑ፣ ወርቂ ኮይኑ፣ መጋር ሓዊ ዝሓለፈ ተፈተነ ብኹሉ ገድሉ ዝደልደለ ዓረ መንነቱ ዘመስከረ። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር፣ ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ክበር። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ግበሪ። ኣንቲ ሓላል መሬት፣ ወላዲት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክታትሪ፣ ክዳንኪ ግበሪ።